ሰላማት ሰላማት፣ ከመይ ቀኒኹም ኩልኹም? ኣብ መላእ ዓለም ትርከቡ ኤሪትራውያን ስነ ጥበበኛታት ከምኡ እውን ህዝቢ ኤሪትራ፣ ብፍላይ ከዓ ኣብ ሰሜን ኣሜሪካ ትቕመጡ ኤርትራውያን በብዘለኹሞ፣ ሰላምታይ ካብ ሄልማት ፕሮዳክሽን ካብ ሲያትል ክበጽሓኩም ይምነ። ኩልኹም ኣብ ዘዘለኹሞ ሰናይ ንክትህልዉ ከዓ ሰናይ ትምኒተይ እዩ። ኣፍተር ሎንግ ታይም ብቪድዮ ንራኸብ ኣለና። ኣይ ኖው እዚ ዝነበርናዮ ግዜ ኣዝዩ ቢዚ ዝኾነ ግዜ እዩ ነይሩ። ብዙሕ ጋዕገልጠም ጉያ፣ ኣዝ ሎንግ ኣዝ ኣሜሪካን ክሳብ ዘለና ላይፍ ቢዚ እዩ ዝገብር። ኤኒዌይስ ግን በብዘለናዮ ሰላም፣ ጥዕና፣ ቅሳነት ክህበና ኣምላኽ ይምነ። ሎማዓንቲ እምበኣር ዘረባ ከይብዛሕኩ መምጽኤ እንታይ እዩ? ኣብዚ ቀረባ እዋን፣ ኣይ ኖው ሎንግ ታይም ዝተደኽሞ ዝተጻዕሮ ብውሑዳት ተበግሶ፣ ሕጂ ኸኣ ኣብቲ ፋልማይ ንኹሉ ዘሳተፈ ክኸውን ዝበቅዐ ዓቢ ኣሶሲዬሽን ኤሪትሪያንስ ኣርቲስት ንኹሎም ኣብ ሓደ ጽላል ዝሓቁፍ ጽቡቕ ኣይድያ ዝሓዘ ኣሶሲዬሽን ተፈጢሩ ኣሎ። እሱ ኸኣ ኣርቲስት ፎር ኤሪትሪያንስ እዩ ዝብል፣ ኤሪትራውያን ኣርቲስታት ንኤርትራ ብሓንሳብ ኣብ ሓደ ጽላል ዘተ ዝገብሩሉ፣ ጥበቦም ዝካፈሉሉ፣ ኣብ ኣሜሪካን ኣብ ሙሉእ ዓለም ሕጋውያን ወነንቲ ባህሊ ከም ዝኾኑ ዘረጋግጹሉ ዓቢ ኣሶሲዬሽን፣ ብጣዕሚ ዓቢ ተበግሶ፣ ብውሑዳት ኣብ ጽቡቕ ደረጃ፣ ጽቡቕ ፕላትፎርም ዘለዎ፣ ብጽቡቕ ኣካይዳ፣ ጽቡቕ ምምሕዳር ዘለዎ ሶፋር ንሪኦ ዘለና ኣዝዩ ሞራልካ ዘምጽእ ዓይነት ኣሶሲዬሽን ተመስሪቱ፣ ብውሑዳት ተመስሪቱ፣ ብዙሓት ዝስዕብዎ፣ ንቐጻሊ እውን እንዳሰሰነ ዝኸይድ ኣሶሲዬሽን እዩ። ኣብዚ ኣሶሲዬሽን ከም ዕዱም፣ ከም ኣርቲስት ተዓዲመ ናብኡ ንኽሳተፍ ስለ ዝገበሩኒ፣ ነቶም ኣዳለውቲ፣ ነቶም ኣመሓደርቲ፣ ነቶም ቦርድ፣ ንኹሎም ኣብኡ ዘለዉ ተሳተፍቲ ኣባላት ብልቢ ከመስግን እፈቱ። ከም ሓደ ንእሽተይ ዓቕሚ ዘለዎ ስነ ጥበባዊ ከም ዓቢ ቆጺሮም ስለ ዝዓደሙኒ፣ እቲ ዕላማ እውን ብጣዕሚ ስለ ዝመሰጠኒ፣ ይምልከቶ እዩ፣ ከበርክት ይኽእል እዩ ኢሎም ንዓይ ትረስት ገይሮም፣ እምነት ገይሮም ስለ ዝዓደሙኒ ብልቢ ከመስግን እፈቱ። ሶ ብሓጺሩ ዘረባ ከየብዛሕኩ፣ እንታይ እዩ ኣሶሲዬሽን ጥቕሙ? ናበይ ገጹ እዩ? እንታይ እዩ ዝብል ዕላማስ በቲ ንዓይ ዝተረዳእኒ ንዓኹም ከካፍለኩም እሞ፣ ነዚ ኣሶሲዬሽን ከኣ ሕማቑን ጽቡቑን ሓቒፍና ኩላትና ከም ስነ ጥበባውያን ኣብ ሓደ ስድራ ቤት ኣብ ሓደ ጣውላ ኮፍ ኢልና ንዓብየሉ፣ ናብቲ ኢንተርናሽናል ገጽና ንኸደሉ፣ ከም በዓል ኮክ ስቱዲዮስ፣ ኣፍሪካን ኮንሰርት፣ ከም በዓል ኮራ፣ ካብኡ ሓሊፍና እውን ኣብ ዓለም ዓበይቲ ዓበይቲ ናይ ስነ ጥበብ ናትና ኣሳእል፣ ቅብኣታት ዝሽየጠሉ፣ ግጥምን ዜማን ዛንታን ብኻልእ ቋንቋ ተተርጒሙ ናብ ዓለም ዝቐርበሉ ዓይነት መድረኽ ንኽንበጽሕሲ ቅድም ጥርናፈ የድልየና እዩ። ጥርናፈ ኸዓ ፓወር እዩ። ሓድነት ሓይሊ እዩ። ስለዚ ነዚ ሓድነት ከዓ ከመይ ጌርና ኢና ኣብ ጽላል ነእትዎ? ከመይ ጌርና ኢና ተጠርኒፍና ብሓንሳብ ኮይና፣ እዚ ፋሕፋሕ ኢሉ ዘሎ ብዙሓት ጓኖት ዝዝመት ዘሎ ስነ ጥበብና ኣብ ሓደ ጠርኒፍና ሃገርና ነላልየሉ፣ ከምዚ ኮርሶ፣ ዝተፈላለየ ዓይነት ስፖርት፣ ጉያ፣ ናይ ዓዶም ባንዴራ ኣብ ዓለም ሙሉእ ዘላልዩን ሃገሮም ዘላልዩን ዘለዉ፣ ንሕና ኸዓ ከም ስነ ጥበባውያን መጠን ከመይ ጌርና ኢና ሃገርና ኣብቲ ዝዓበየ ናይ ስነ ጥበብ ደረጃ ከነብጽሓ ንኽእል? ዘርከበ ስነ ጥበባዊ ብዙሕ ክብርን፣ ከምቲ ዘበርክቶን ከምቲ ለውጢ ዘምጽኦን ስነ ጥበባዊ ክብሪ ኣይረክብን ኣሎ። ስርሑ ፈቖድኡ ናይ ዝኾነ ሰብ መገልገሊኡ ትርእዮ ኣብ ዩትዩባት፣ ኣብ ዝተፈላለዩ ፕላትፎርም ዋኒንነት ዘይብሉ፣ ካብኡ ኮፒ ጌርካ፣ ናባኻ ጌርካ ብካልኦት ግዋኖት ናይ ምስራቕ፣ ናይ ብዙሕ ነገር ትርኢ ኣለኻ። ነዚ ክሓትት ዝኽእል ወይ ከዓ ነዚ ክሓቁፍ ዝኽእል ተኾይኑ ሓደ ዩኒየን እዩ፣ ሓድነት የድሊ እዩ። ናይቲ ስነ ጥበባዊ ሓድነት፣ ኤርትራዊ ስነ ጥበባዊ ሕጋዊ ኮይኑ ተጠርኒፉ ኣብ ሓደ፣ ኣፈላለዩ ኣጽቢቡ ናብ ሓደ መስመር ከእትዎ ዝኽእል ነቲ ስነ ጥበብ ሒዙ ናብቲ ኢንተርናሽናል ገጹ፣ ከምኡ እውን ተጠቃሚ ናይ ስነ ጥበቡ ዝኾነሉ ዓይነት መንገዲ ንምፍጣር፣ መራኸቢ የድልየና እዩ። ስለዚ እዚ መራኸቢ ሓደ ዓብይ ማዕጾ እዩ ዝኸፍት ዘሎ ማለት እዩ። ብኸመይ ክኸይድ እዩ? ብኸመይ ኢና ክንገብሮ? እንታይ ኢና ንገብሮ? ግን ኩሉ ስነ ጥበባዊ ብሓንሳብ ተሳቲፉ ነቲ ዕላማ ተረዲኡ፣ ነቲ ዕላማ ባዕሉ ኣመሓይሹ የዕብዩ፣ ዝጎደለ መሊኡ፣ ዘየድሊ ኣውፂኡ፣ ዘድሊ እንዳኣተወ፣ ኩሉ ነገር ኣብ መስመር እንዳኣተወ ብሓንሳብ ኮይኑ ዝኸደሉ እዩ። ክብገስ ከሎ ኩሉ ግዜ፣ መንገዲ ዓወት፣ ቅድም ብውሑዳት እያ ትጅመር። ውሑዳት ሰባት እዮም ዝጅምርዋ። ካብኡ ፎሎወርስ ዝረክብ ማለት እዩ። ስለዚ እዚ ኣዝዩ ዓወት ዘለዎ፣ ንመወዳእታ ጽቡቕ ዓይነት ፕላትፎርም ዘለዎ፣ ኦፕን ዝኾነ ስለ ዝኾነ፣ ኣብዚ ኩላትና ንኽንሳተፍ፣ ከም ሄልማት ፕሮዳክሽን፣ ኣባል ሄልማት ፕሮዳክሽን፣ ከም ስነ ጥበባዊ፣ ንእሽተይ ስነ ጥበባዊ፣ ንኹላትና ስነ ጥበባውያን ክላበዎ ደሊ። ኣብዚ ፕላትፎርም እዚ ኩላትናስ ኣብ ሓደ ጽላል ኣቲና ስነ ጥበብና ናበይ ገጹ፣ ካበይ ናበይ፣ እንታይ ጎዲሉ፣ እቲ ፈጠራ ዝበሃል፣ እቲ ሓድሽ ምህዞ ዝበሃል ከመይ ጌርና ኢና ከነማዕብሎ? ካልእ ከም ናይዚ ሕጂ ሰዓት ጄኔሬሽን ሲ ነቶም ብድሕሬና ዘለዉ ደቅና ሲ እንታይ ዓይነት ፕላትፎርም ንገድፈሎም፣ እንታይ ዓይነት መስመር ንገድፈሎም? ኣሰር ናይ ቀዳሞት ተኸቲልና ሲ ንሕና እውን ነቶም ብድሕሬና ዘለዉ ጄኔሬሽን እንታይ ክንገድፈሎም ክንክእል ኣለና? ናይ ኩላትና ሪስፖንሲቢሊቲ እዩ። ኣብዚ መደብ እዚ፣ ኣብዚ ዓይነት፣ ኩሉ ግዜ ክትእከብ ከለኻ ዝተፈላለየ ኣይድያ እዩ ክመጽእ። ነቲ ኣይድያ ኣብ ሓደ እቲና፣ ኣብ ኮማሲዕና፣ ኣብ ሓደ ነጥቢ በጺሕና ቀጻልነቱ ነረጋግጸሉ፣ ስነ ጥበብ ዝኽበረሉ፣ ብዓቢ ደረጃ ዓበይቲ ሲምፖዚየማት፣ ዓበይቲ ኮንሰርትታት፣ ዓበይቲ ናይ ግጥምን ናይ ስነ ጽሑፍ ዓበይቲ ዓበይቲ ዝኾኑ ንኤርትራ ክገልጽ ዝኽእል መጽሓፍ ዝሽየጠሉ፣ ቅብኣታት ኣብ ዓለም ሙሉእ ከም ኤግዚቢሽን ዝቐርበሉ፣ ኮታ ኤርትራ ብኸመይ ዓይነት፣ እንታይ ዓይነት ታሪኽ ዛንታ ከም ዘለዋ ንዓለም ነላልየሉ ሓደ ፕላትፎርም እዩ ማለት እዩ። ሓደ ጽላል እዩ።